እዚ ኣገልግሎት ቴሌቭዥን ኤርትራ መደብ ዕላል ጥበባት እዩ። ሰላም ከመይ ትቕኒ ክቡራትን ክቡራንን። ናይ ሎሚ ትሕዝቶና ኣብ ሙዚቃ ዘተኮረ ክኸውን እዩ። ካብኡ ናብኡ ድማ ኣብ ዜማታትን ዳህያትን ዝያዳ ክፀቅጥ እዩ። ጋሻና ነዚ ዓውዲ እዚ ዝያዳ ዝሰርሕሉ ካብ ዘለውን ዓብዪ ኣበርክቶ ዝገብሩ ዘለውን እዮም። ዛጊት ልዕሊ 4 ዓበይቲ መፅሓፍቲ ናይ ሙዚቃ ሰናዲኦም ኣለዉ። ብዘይካዚ እውን ናይ ስነ ፍልጠት ኮምፒተር ምሁር እዮም። ንዘለዎም ክእለትን ፍልጠትን ድማ ብመፅሓፍቲ ኣሰኒም የቕርቡ ኣለዉ። ኣባ ብርሃነ መስቀል ማቴዎስ እዮም ዝበሃሉ። ናይ ሎሚ ትኩረትና ግን ብቐንዱ ኣብ ዜማን ዳህያትን ክኸውን እዩ። ምክታልኩም ብምዕዳም ብቐጥታና መደብና ክንሰግር ኢና። መጀመርያ ኣባ ብርሃነ መስቀል የመስግነኩም። ብምቕፃል ናይ ሎሚ ኣርእስትና ኣብ ዜማን ዳህያይን ይኸውን። ቅድም ግን ብዜማ ክንብገስ። ዜማ ካበይ ዝፍጠር? ብሓፈሻ ዜማ ክንብል እንከሎና ብዛዕባ ድምፂ ወይ ኣብ ድምፂ ዘሎ መቕረት ክብሪ ኣብ ድምፂ ዘሎ ድምዓት ዝገልፅ ስለ ዝኾነ ንኩሉ ሰብ ጥራሕ ዘይኮነስ ንምሉእ ፍጥረት እንስሳ ከይተረፈ እውን ዝትንክፍ እዩ። ብፍላይ ኣብ ናይ ድምፂ ክበሃል እንከሎ ዝተፈላለየ ዓይነት ክንዛረብ ንኽእል። እቶም ክልተ ክንብሎም ንኽእል፣ ሓደ ንሕና ገና ዘይርዳእና ኣብ እንስሳ ወይ ከዓ ኣብ ብቕሊ ኣብ ዝኾነ ይኹን ኣቕሓ ጉዕዝ ነገር እውን ዘሎ ድምፂ ንክንገልፆም ኣሸጋሪ እዩ፣ ቋንቋም ስለዘይ ንፈለጥ። ኣባና ግን ነቲ ድምፂ ዝነበረ ሓደ ከም ድምፂ ገርና ስምዒትና ንገልፆ ኣሎ፣ ሓደ ከዓ ነቲ ድምፂ ከም ቃላት ኮይኑ ወይ ከም ፊደል መቕርሒ ኮይኑ ዝመፅእ ዘሎ ከዓ ንሕና ንርዶ ባዕልና ዘተሓሓዝናዮ ዝመሃዝናዮ ስለዝኾነ ኣብ ዜማ ወይ ኣብ ድምፂ ዘሎ መቕረት ክቡርን ሰፊሕን ክሳዕጅውን ዘይተሃንደሰ ከም ዘሎ ኮይኑ እዩ ዝርዳእኒ። እዚ ድምፂ ዝተፈላለየ መልክዕ ሒዙ ስለ ዘሎ ብፍላይ ናብ ሙዚቃ ክንኣቲ ከለና ሓደ ስርዓት ሒዙ ይርከብ። ስርዓት ሒዙ ዝበሃል እቶም ለበማት እቶም ሊቃውንቲ ዝሰርሕዎ ማለትና ኣይኮነን። እንታይ ደኣ ካብቲ ህዝቢ ዝመፀ ናይ ኣዘራርባ ዝተፈላለየ ኣዘራርባ ናይ ሓርቆት ኣሎ፣ ናይ ሓዘን ኣሎ፣ ናይ ዓወት ኣሎ፣ ናይ ልምዓት ኣሎ። ነዚኣቶም መርሚሮም እምበኣረይ ንሕና ወፃፀኣ ድምፂ ንከምዚን ከምዚን ንገልፆም ዕላማ ትርጉም ዘለዎ ንክኸውን ሓደሓደ መዐቀኒ መጅርመንት ገይሮም እዚ ከምዚ መሰለ ምውሳእ ናይ ሃወስ ኣለዎ፣ ከምዚ ከዓ ናይ ሓዘን ኣለዎ ኢሎም ሓደሓደ ብናይ ማትሳ ወፃ ዝማለት ኣቆፃፅራ ወይ ብናይ ፊዚክስ ኣቆፃፅራ ዝነግሩና ሓበሬታ እዩ። ስለዚ ድምፂ ሓደ ዘይውዳእ ደረት ዘይብሉ መሬት ከም ምዃኑ ንምግላፅ ሓደ ካብቲ ንሙዚቃ ንጥቀመሉ እንከለና ከዓ ናይ ብሓቂ ስምዒትና ክንገልፀሉ መዓሉ ወዳታ ሓጎስናን ሓዘናን ምፅነናን እንረክበሉ ሓደ ካብቲ ሃብቲ ምዃኑ ፀጋናይ ቃና ፀጋናይ ዜማ ሕብረተሰባት ከም ዝፍለጥ ነናቶም ዜማታት ኣለዎም። ሓደ ሕብረተሰብ ካብ ካልእ ሕብረተሰብ እውን ዝተፈለየ እዩ ተባሂሉ ይዝረብ እሞ ብኸመይ እዩ ከም ዝድኸም? ብናተይ ርድኢት ወይ ብናይ ዝኾነ ይኹን ህዝቢ ርድኢት ሓደ እቲ ከባቢ ዝፈጠሮ እዩ። ስለዚ ኣብ ንሕና ከባና ርሑቃት ንዘለዉ እንታይ ይብሉ ከም ዘለዉ ስለ ዘይንፈልጥ ንሕና ናይ በኢልና ሓደ ሓሳብ ነቕቦም። ኣብቲ ናይ ቢዝነስ ዘሎ ብጥቕሚ ድዩ ብሃብቲ ድዩ ወይ ብምምፃሕ ድዩ ዝመፁ ከዓ ሓደሓደ ናይ ርክብ መደረ ይመፅእ እሞ ሽዑኡ ሓደሓደ ሓሳብ ኮይኑ ስለዚ እቲ ተባሃልዩ ዘሎ ዝኾነ ይኹን ኣብ ድምፂ ወይ ከዓ ብመዝሙር ዘሎ ወይ ኣብ ደርፊ ዘሎ ማለት ሃብቲ ክንስኻ ከም ሓደ ወዲ ዓሌት ናይ ዝኾነ ይኹን ዓዲ ካብቶም ካልኦት ተፈሊኻ ስለ ዘለካ እዩ። ሓደ ካልኣይ እቲ ናትካ ዝሓሸ ከም ምዃኑ ከዓ እቲ ፀርቦም ሓሳባት ከም ዘሎ ብእርካ ተሃንፆ እሞዳታ ግን ኣብ ኣዘራርባና ከይተረፈ ክንሓርቅ ከለና ንገልፆን ንሕጎስ ክለና ንገልፆን ሓደ ጥባ እዩ። ካልኣይ ከዓ እቲ ከባቢ እዩ። ናባት እንስሳታት ዘለዎ ከባቢ እንተኮይኑ ናታቶም ንቐድሕ ወይ ከዓ ኣቕዋም ዘለዎ እንተኮይኑ ከዓ ካብቲ ናይ ኣቕዋም ዘሎ ሓበሬታ ንወስድ እሞ ከም ሃብቲ ነገርና ንወስዶ ሽዑ ኣብቲ ንና ስርዓት ናይ ድምፂ ዘለካ ነእትዎ። ስለዚ መበገስ እኡ ሓደ እቲ ሰብ እዩ፣ ሓደ እቲ ከባቢ እዩ፣ ሳልሳይ ከዓ ዝኾነ ይኹን ከቢድ ሕቶታት ከቢድ ድምፅታት ንረክቦም ናይ ነጎዳን ኩሉ ተውላሕታን ዝኽሉ ድምፂ እውን
ንርሱ ከም ሳልሳይ ኣካል ኮይኑ ዝቐርፆ ስለ ዝኾነ ንሕና ዓይናይና ንእክብ ዓይናይ ከንገድፍ ዓይናይ ከንስርዖም ካብ ዝብሉ መልሲ እንረኽቦ ዝተፈላለየ ኣገላልፃ ወይ ኣደማምፃ ብቓዕና ይኹን ብቓላት ይኹን ዝተፈላለየ ክንረክብ ንርከብ ኣሎና። ስለዚ ሰብ ጠባዩ ከባቢኡ ዝፈጠሮ ነቲ ቋንቋን ወይ ከዓ ነቲ ቃናታትን ነቲ ቃላትን ዝፈጠሮም ስለ ዝኾነ እዚኣቶምም ተንቀዲ ፅልዋ እንብሎም ብናተይ ርእይቶ። ፅቡቅ። ምናልባት ሕጂ ኣብቲ ድሃያት ድምፅታት ናይ ሓደ ሕብረተሰብ ካብ ፈለጥና ኣብቲ ድሃይ ክንኣቱ እስኪ ቃና ንብሎ ወይ ድማ እቲ ብጣዕሚ ተፈጢሩ ኣብ ትርጉም ዝህብ ማለት እዩ ትርጉም ንምስጢርን ድሃያት ከንታይ እዩ? ኣብቲ ትምህርቲ ናይ ቃና ዝበዝሕ ግዜ ንተማሃሮ ክንገልፅን ከለና ዝጓነፉና ሓጓፋት ወይ ፀገም ኣሉ ንሳቶም እንታይ መን ወዲ ራብዓይ ክፍሊ ንኣብነት ድምፂ እንታይ እንድሕሪልካዮ ኣቦይ ሳሃበይ ላዕሊ ትፈልጡ ሳንብር ንገረና ክትሓቶ ናባና ትምለስ ናባና በፂሓ ከዓ ንሕና ባረይ ድምፂ ንዑ ዝኣክ ንዑ ከረድእ ዝኽእል ሓሳብ እንድሕሪ ክነምፅ ኮይና ከዓ ንሕና ውን ቶማማት ኮይና ንረክብ ምክንያቱ ንሕና ንፈልጦ ንሱ ኣይፈልጦን እዩ ብዛዕባ ናይ ፊዚክስ ዝረ ዛሪብናዮ ቦይ ኢዳ ክብለና መራይ ክገልፅ እዩ። ስለዚ ነቲ ድሃይ ኢልና ንዛረቦ ዘለና ዓንተወ ከም ዝበልክዎ ካብ ከባቢ ካብ ገዛእ ርእስና ዝባህለልናዮ ስለ ዝኾነ ትርጉም ንምሃብ ፅጉም ይኸውን ራብዓይ ክፍሊ ንክገልፀሉ ፅጉም ይኸውን ንዓበይቲ ኣብዚ ዕልመና በፂሖም ዘለዉ እውን ፅጉም ይኸውን። ሓደ ትርጉም እናፈለጥካየ ግን ንክትገልፁ ዘይትኽእል ሓደ ካብታኣቶም ድሃይ ከም ምዃኑ ሓደ ተዓዘብቲ ዝብሉ ሓሳብ እዩ። ንመወዳእታ ግን ድሕሪ ድሃይ እንታይ ኢሉ ወዘይ ትፈልጦ ራሕሚል ከም ትዛርበና ዝብሉ ምልሽቶ ኮይና ከዓ ብፊዚክስ ክንፈልጦ ንኽእል ፊዚክስ እንታይ እዮም ዝብልዎ ብዛዕባ ድምፂ ንዝብሉ ሓደ ሓሳብ ክቐርብ ይፈቱ ንሱ ከዓ ንሳቶም ዝብልዎ እምበር ኣነ ዝባሃስኮ ኣይኮነን ድምፂ ዝበሃል ዝብሉና ካብ ንፋስ ምንቅስቃስ ናይ ንፋስ ስሑውን ርጉድን ዝበሃል ካብኡ ዝመፀ እዩ። ንሱ ከዓ ከም ድምፂ ዘይኮነስ ከም ኤነርጂ ዝኸይድ ካብቲ ምንጪ ድምፂ ናብ እዝና ክለኣኽ ንከሎ ብንፋስ ይለኣኽ። ስለዚ ኣፍና ኣይኮነን ዝኸይድ ዘሎ እንታይ ንፋስ እዩ ናብ እዝና ዝበፅሖ ዘሎ ኣብ እዝና ምስ በፅሐቲ ንፋስ ከዓ ወይ እዝና ከዓ ካልእ ትርጉም ይህቦ ማለት ዲኮድ ይገብሮ ነተን ስሑውን ርጉድን ዝበሃላ ናይ ንፋስ ፃዕፅቅን ስሑውን ዝበልናዮም እዝንና ንዓኣተን ዲኮድ ይትርጉመን። ስለዚ ኢሉኩም ምስ መፀ ኣብ እዝና ግን ከም ድምፂ ኮይኑ ይኣቱ ድምፂ ናይ ድምፂ ጥራሕ ክኸውን ይኽእል ድምፂ ከዓ ናይ ቃና ወይ ናይ ፊደል ክኸውን ይኽእል። እዚ እቲ መጀመርታ መሰረታዊ ንህፃናት ክንብሎም ዘይንኽእል ሓሳብ እዩ። ካብ ድምፂ ንድሓር ትርጉም ንብሎን ወይ ምስጢር ከምዝገለፅካዮ ዝብሎን ትርጉምን ስምዒትን ገርና ክንወስዶ ንኽእል። ትርጉም ንሕና ዝሃብናዮ ሓሳብ እዩ ማለት ድምፂ ማለት እዩ በር ሓሳብ ኣይኮነ። ስለዚ ንዝኾነ ይኹን ፅሕፈት ንሕና እዚ በዚ ገርና ክነመልክታ ንፈቱ ንብል ሕጂ ትብል ቃል ትብል ድምፂ ከም ዝመሰላ ፀሓፋ ብሓበሻ ክንገብራ ንኽእል ወይ ከዓ ብፈረንጂ ከዓ ከዓ ፀሓፋ ካልእ ይገብርዋ እቲ ፍልሊ ዝተፈላለየ ክፍልሊ ዓዲ ዝተፈላለየ ድምፂ እውን ሂቦ። ስለዚ ትርጉም ንዝተወሰነት ኣደማምፃ ፍሉይ ዓይነት ቅርፂ ንዓ ዝኾን ፊደል ሲምቦል ክንረክበላ ንኽእል። ስለዚ ኣብ ናይ ትርጉም ድምፂ ዝበሃል ሓደ ካብቲ ንሓውና ወይ ንሓፍትና እንገልፆ ምስ በልናዮስ ግኒሕናየ ዶ ወይስ ከዓ ኣሐጉስናየ ዶ ዝበሃል ስምዒት ከመይ ገይሩ ይህነፅ ንሱ ኣእምራዊ ፍረ ኮይኑ ኣብ መንጎ ስምምዕ ዝመፀ ጠባይ ወይ ከዓ መግለፂ ክኸውን ይኽእል። ስለዚ ትርጉም ኣሎ ስኢልና ይኮናን ንዛረብ ንኸይሰምዓና ኣይኮናን ንዛረብ። ስለዚ መልሲ ንድሕሪ ረኺብና ሓደ ሓሳብ ዝበልናዮ ተረድዩ ንሱ ከዓ ንዓ ዝኾን መልሲ ክበልና ዝኽእል ኣብ መንጎ ናይ ህዋሳት ኮይኑ ወይ ናይ ብድምፂ ገርና ንገልፁ ሓሳባት ወይ ከዓ ትርጉም ከም ዘሎ ምግላፅ እዩ። ስምዒት ዝብል ወይ ምስጢር ዝበልካየ ግን ቁር ውሽጥ ዝበለ ኮይኑ ይመስል ንዑ ንምግላፅ ከዓ ኣፀጋሚ እዩ። ምክንያቱ ዝኾነ ይኹን ድምፂ ሂብካ ኣምፂኢካስ
ከመይ ገይረ ሰብ ናይ ሓዘንካ ገሊፅካለይ ወይ ናይ ሓጎስካ ገሊፅካለ ኢሉ ወይ እዚ ናይ ምዝንጋዕ ወይ ናይ ምስንታን ዝበሃል ወይ ከም ናይ ዓጀብ ከመይ ገይሩ ይርድኦ ንዝብሉ እዚኣቶም ውሽጥ ዝበሉ ወይ ከዓ ኣፀቢቕና መርሜላ ክንፈልጦ ንኽእል ሓሳባት እዮም። ስለዚ ካብታ ዘይትጠቅም ሓበሬታ ናብ ሓንቲ ትርጉም ዘለዋ ወይ ስምዒት ዘለዋ መልሲ ክትህብ ትኽእል ንበፅሕ ካብኣ ንዳሓር ግን ትርጉምና ግን ማለት እታ ስምዒት ወይ ከዓ ምስጢር ንብላ ግን ንሳ ግን ፅግምቲ እያ ብቓላት ንክትገልፃ ግን ኣላ። ስለዚ ድምፂ ኣሎ ንዑ ዝኾን ኣስር ኣንቢርና ኣለና እቲ ኣሰርቲ ከዓ ንዓና ሓደ ትርጉም ሓደ ስምዒት ንክንቦ ንኣብነት ጉድ ንብል ብእንግሊዝ ተኮይኖም ፅቡቅ ኢሎም ይሓስቡ ንዓና ግን መርገም ማለት እዩ ውርደት ማለት እዩ። ስለዚ እቲ ሕብረተሰብ ዝሓነፆ ክምዃኑ ኣብቲ ስምዒት ትባሃለ ከዓ ባዕሉ ሓደ ሓደ ካልእ ስምዒት ወይ ከዓ ምስጢር ሂቦም ዘሎ ዝብሉ ዮም ሓደ ካብቲ ድምፂ ነዞም ክልተ ነገራት ትርጉምን መስጢርን ወይ ስምዒትን ዝገልፁ ብምዃኑ ክብሪ ናይቱ ወይ ከዓ ሰፊሕ ጥበብ ከም ምዃኑ ዝገልፅልና ኣፀቢና ክንከታተሎ ዘለና ትምህርቲ ኮይኑ ወይ ከዓ ሓበርቃሒ ዝኾነ ስም ከም ምዃኑ እዚ ንርዳእ። ዜማታት ግእዝ ናቶም ምልክት ናቶም ጠባያት ኣቃወማን ካልእ ረቑሒታትን ይውንኑ ዶ? ብናተይ ርድኢት ብዛዕባ ዜማ ክዝረብ እንከሎ ምናልባት ብዙሕ ከም ምስጢር ጌርና እንወስዶ ኣሎ። እቲ ቀንዲ ፍሉጥን ርእይን ጉህድን ዝኾነ ጠባያት ግን ሕና ንሰንዖም ኣለና። እቲ ዜማ ግእዝ ከመይ ኢሉ ናብ ሰብ ይቃላሕ ከም ዘሎ ንሪኦ ኣለና። እቶም ኣፀቢቆም ዝፈልጥዎ ከዓ ኣብ ርእሲቲ ድምፂ ምዃን ትርጉም ዘለዎ ከም ምዃኑ ይገልፅዎ ኣለዉ፣ ምስጢር ዘለዎ ከም ምዃኑ ከዓ ይገልፅዎ ኣለዉ። እቲ ምስጢርን ትርጉምን ንብሎ ዘለና ቀዳማይ ነገር ኣብ ድምፂ ጥራሕ ተመርኮሰ እዩ። እዚ ኣብ ህዝብና ጥራሕ ተመርኮሰ ማለት ኣይኮነ። እቲ ኣገላልፅኡ ግን ምናባት ኣብቲ ዜማ ኣፀቢና ምናባት ስለዚ ሰዓብናዮ ከም ዘይተፈልጠ ወይ ከዓ ኣፀቢኡ ዘይተረዳና ገና ንዛረብ። ስለዚ ዜማ ካብቲ ዝኾነ ይኹን ናይ ድምፂ ወይ ከዓ ናይ መዝሙር ዝተፈለየ ኣይኮነን። እቲ ኢንተርፕሬቴሽን ዝብልናየ ግን ኣባና ንሕና ካልእ ድምፂ ካልእ ትርጉም ንቦ ኣብ ፍረንጂ ከዓ ምናልባት ካልእ ድምፂ ክህብዎ ይኽእሉ ዝብሉ እዩ። ሕጂ ኣብ ዜማ እቱ ኢለ እንድሕሪ ክዛረብ ኮይነ ቅድም ቅድም ብዙሓት ሊቃውንቲ ኣለዉ። ካልኣይ ነገር ከዓ ከም ኣምሃ ንእሽተ ክትቀስም ስለ ትኽእል ካብኡን ንረኽቦ ሓደ ሓደ ሕበረዋሒ ክዝረብ ይከኣል እዩ። ዜማ ሓንቲ ፀገም ዘላትና ኣፀቢቕና ንዑ ዝኸውን ምርምራ ስለዘይተገብረ እዩ። ድምፂ ኮይኑ መሰረቱ ከዓ እንታይ ዓይነት ዓቐን ከም ምዃኑ ዝፍለጥ ብሳይንስ ወይ ከዓ ብፊዚክስ ዝፍለጥ እንከሎ ኣዋና ግን ምናልባት ሻላ ዝበልናዮ ሸለ ዝበልናዮ ነገራት ከም ዘሎ ኮይኑ እዩ ዝርዳእን። ፈረንጂ ንባዕሎም ነተን ካብ ህዝቢ ዝወፃ ዝነበራ ድምፂ ወይ ከዓ ደርፊ ንዓተን ሓበሮኦ ከምፅኦም ዝኾነ ይኹን ዓይነት ዓቂኖም እዚአን እዚአን ክንገብር ከለና ንዓና ናይ ሓጎስ ናይ ሓዘን ዝበሃሉ ወይ ከዓ እተን ካብ ህዝቢ ዝወፃ ኣዘራርባ ከም መሰረ ስርዓት ይሕዛ ስኬል ኢልና ንዛረቦ እቲ ስርዓት ስኬለቶን ናይቲ ድምፂ ብክንደይ ርሕቀት ብክንደይ ናይ ዝምድና ዝበሃሉ ሓደሓደ ናይ ሙዚቃ ኣዘራርባ ገይሮም ይዛረቡና ና ግን ኣይገበርናዮን ናይ መንበደል ናይ ኩልና ማለት እዩ። ብወገነይ ዝገበርኮ ፃዕሪ ሓያል ኣሎ። ዓመታት ዝኣክል እውን ዘፅናዕክዎ ኣሎ። ብሰንኪ ወይ ብሰንኪ ጉድለት ወይ ብስንፍና ናይ ዝኾነ ይኹን ደቂ ዓዲ ካባይ ጀሚርኩም ኣብ ዓወታ ይበፅሕናን ንእሽተይ ኮንትሪቢሽን ክገቢረ ብዝፈተንክዎ ከዓ ነቲ ድምፂ ናቱ ዓይነት መርሚረ ብናይ ፊዚክስ ዘሎ ነቲ ቁፅሪ ነቲ ድምፅስ ብቁፅሪ ገይረ ነቲ ይትርጉሞ ከምኡ ዝገብራልና ሶፍትዌር ኣለዋ። ምክንያቱ ሄርስ ቫልዩ ስለ ዝኾነ ናይቲ መጎድ ክንደይ ርሕቀት ተፈሊጡ እሱ ብቁፅሪ ይንገርሞ። ንኣብነት ዶ 261.5 ዝበሃል እዩ ላ ከም ኤይ ብእንግሊዝ 440 ዝበሃል። ስለዚ እቲ ድምፂ ከም ድምፂ ገርና ክንመርምሮ ሽግር ስለዝኾነ ብቁፅሪ ገርና ግን ንልውጦ። እዚአን ተለዊጠን ካብኡ ድሓር ናይ ስታቲስቲክስ ዳታ ወይ ኣናላይዚንግ ፕሮሰስ ገይረ ከዓ which one is the reliable ናይ ቲ ቅንዲስ እዚኣስ ወካሊት ትኸውን እያ ዝበሃላ ዘረረባ ምስ ረኸብኩ ሽዑ እምበኣርስ ግዜ ክወስድ ኢለ ዝወሰድኩወን ነጥብታት ኣለዋ። ካብዚ ሓሊፉ ከዓ ከይወዳኽዎ ክጃሃር ኣይደልን። ነዚ ግን ናይ ግእዝና
ከድምፁ ዝኽእሉ ብፒያኖ ክውቃዕ ዝኽእለሉ ወዲ ሓበሻ ዘይኮነ ወዲ ሓበሻ ዘይነበረ ናይጆን ዜማ ዘይሰምዐ እውን ንኣህተን ክወቕዓሉ ዝኽእል ደረጃ ኣብ ፅቡቅ ደረጃ ኣብፅሕዮ ከም ዘለኹ ኮይኑ እዩ ዝስምዓኒ። ስለዚ ዜማ ብፒያኖ ተበቂዑ ዜማ ከም ሃብቲ ናይ ቤተክርስትያን ጥራሕ ዘይኮነስ ከም ሃብቲ ናይ ዓዲ ሓደ ካልኣይ ኣብ ናይ ፈረንጂ ማለት ኣብ ናይ ዓለም ዘሎ ናይ ድምፂ ሃብቲ ንሕና እውን ሓደ ንውስኽ ከም ዘለና ክምፅእ ዝኽእል እዩ ትሕር መበላ ዝመፅእ ዘሎ እዩ ሱቲ ንሕና ንውስኮ ዘለና ከዓ ስኬል ኢና ንብል ዘለና ሜጀር ን ማይነር ስኬል ዝበሃል ኣለዉ እቲ ንሕና ኸ ምስኦም ዝዳወብ ድዩ ወይስ ከዓ ካብኣቶም ዝፍለ እዩ ድሕሪ ዝፍለ ኮይኑ ሓደ ኣፍሪቃዊ ሃብቲ ናይ ድሃይ ወይ ናይ ድምፂ ወይ ናይ ዜማ ከም ዝበልናዮ ንሕና እውን ኮንትሪቡት ንገብር ኣለና። ስለዚ ንሙሉእ ኣፍሪቃ ንህብ ኣለና፣ ንሙሉእ ዓለም ኢንተርናሽናል ንህብ ኣለና፣ ንሙሉእ ዓለም ናይ ሙዚቃ ጥራሕ እውን ንውስኽ ስለ ዘለና እቲ ንሕና ምዝንጋዕ ናናገጋ እዩ። እቲ ሃብትና ግን ደረስ ዘይብሉ ሓደ ቁቡም ዝኾነ ንሙሉእ ዓለም ናይ ድምፂ ሓደ ኮንትሪቢሽን ሓደ ፍሉይ ህያቢ ዕድል የውስኽ ከም ዘለዎ ንምባል እዩ። ብዛዕባ እቲ መፅናዕቲ ግን ኣብ ቀረባ ሓደ ትርጉም ከም ዝወፃሉ መንገዲ ኣይክሳኣኒን እዩ። እቲ ኣገዳሲ ኮይኑ ዝስማዓኒ እቲ መሳልል እዩ። መሳልል እንታይ ትኾነ እዩ ዝበለፀ ዝኾውን ናብ ኣሰራር ዓድሃይ ምራትና ኣብ ሳይንስ ኣቲካ ዛርብ ከለካ ዝበለፀን ዝወሓደን ዝበሃል ኣይኮነን፣ ግን መቐረት ንሓደ ዝስሕቦ ንሓደ ዘይስሕቦ ክህሊ ይኽእል። መሳለል ብቀሊል ኣዘራርባ ልክዕ ስኬል ማለት ስካላ መደብ ንእዲ ሓደ ኣብ ርሺ ሓደ ዝህነፅ ዘሎ ማለት እዩ። እቲ ዘራርባ ብቋንቋ ማትስ ንድሕሪ ንወስዶ ኮይና እቲ ሓደ ምልክት ንብሎ ዘለና ሓደ ቁፅሪ እዩ፣ እቲ ካልኣይ ዘሎ ክንዲ ዝወሲኹ እዩ፣ እቲ ድሕሪ ዘለካ ክንዲ ዝወሲኹ ዝበሃል እቲ ዘራርባ። ስለዚ ብሓፂር ማለት መኒን ክርድኦ ዝኽእል እተን ሸውዓተ ድምፂ በቢ ዓሰርተ ድሕሪ ዝርሓ ኮይነን በቢ ዓሰርተ ይኸዳ ስለ ዘለዋ ናይ ዓሰርተ ካብ ቀዳማይ ክሳብ ሰብዓይ ናይ ዓሰርተ ሰብዓ ፍልልይ ኣለወን ክበሃል ይከኣል። ክንዲ ማዕረ ዝገበረን ግን ኣጋጣሚ ኣብ ክልተ ቦታ ክንዲ በቢ ዓሰርተ ዝውሳ በቢ ሓሙሽተ ከም ዝውሳ ገይሮምን እዚአን ተ ሜዥር ማለት እዩ። ድሕሪ ሳልሳይ ድሕሪ ሸብዓይ ኣብ ዝኾነሉ እቲ ማይነር ዝኾነሉ ከዓ እተን ነናይ ሓሙሽተ ዝውስዳ ኣብ ካልእ ቦታ ስለ ዝኾና እዩ። ስለዚ እቲ ምቅርራብ ናይቲ ድምፀን ብቁፅሪ ኢና ንዛረብ ዘለና ሓሙሽተ ድ ወይ ዓሰርተ ኢና ንብ ዘለና ምቅርራቡን ናቱን ኣበይ ናይ ቦታ ተኣሲሩ ከም ዘሎን ብምምልካት እሱ እቲ ናይ ሓጎስ ወይ ናይ ሓዘን ናይ ኣስተንትኖ ዝበሃሉ ክንገልፆም ንኽእል። ብዝያዳ ግን እቲ መሳልል ዝብል ከም ከቢድ ነገር ገይሮም ዝወስድዎ ኣለዉ። እቲ ኣዘራርባ እዩ ሓደ ድሕሪ ሓደ ሓደ ድሕሪ ሓደ ስለ ዝመፁ ዘለዉ ከም ስካላ ወይ ከም መሳልል ከም ንእዲ ኮይኖም ይቐርቡ ዘለዉ እምበር ምስ ድምፂ ዋላ ሓንቲ ኢንተርፕሬቴሽን ናይቲ ድምፂ ዳ እምበር ምስ ድምፂ ጋብሬ ናይ መግለፂ ዳ እምበር ስታይሉ ግን እቲ መሳልል ዝበሃል ከም ሓደ ሱር ወይ ከዓ መሰረት ገይርና ኢና ንወስዶ ሕጂ ኣብዚ ዘለዉ ተን መሳልል ንብለን ዘለና ወይ ከዓ ካብ መጀመርታ ክሳዕ ሸብዓይ ዘሎ ከክንደይ ርሕቀ ዝበሃላ ንሳተን ተገሚተን ሓደ ዓይነት ከም ሜጀር ንወስዳት ካል ዓይነት ከም ማይነር ጌርና ንወስደን እዩ ትዘረባ። ናብ ዜማ ቅፅ ተኮይድና ከዓ መሳልል ርጉፅ ኣሎ ዝኾነ ይኹን ከመይ ዓይነት ዓይነትን ግን ምናባት ድሕሪ ሓደ መፅናዕቲ ክርአ ዘለኹ ንዓይ ክበርሃለ ዝኽእል ነገራት ክህሊ ይኽእል ምናባት ካልኦት ዝፈልጥዎ ይኽእል። መሳልል ንመወዳእታ ክልተ ነገራት እዩ ዝነግር ዘሎ ሓደ ተርታ ቀዳማይ ክሳዕ ሻብዓይ ተርታ እዩ። ስላ ቀንዲ መሳልል ምዃኑ ክትገልፆ ትኽእል ዘላ ግን እቲ ቀዳማይ ምስ ነፍሲ ወከፍ ዘሎ ሪሌሽን ንሱ እዩ። ምክንያቱ ካብ ቀዳማይ ክሳብ ሓምሻይ ፀቂጥካ ነበና ንፀቂጥካ ቀዳማይ ክትከውን ትኽእል ዝኾነ ይኹን ብንፅፅር ቀዳማይ እንተኮይና ግን ኣብ መበል ሻብዓይ ዝርከብ ፍሉይ ዓይነት ኣብዝና ዝመፅእ መቐረት ኣሎ። ሓደ ናይ ሻብዓይ ከምዚ ናይ ናፍቆት መልክዕ ዘምፅእ ስምዒት ኣሎ። ብሳላ እቲ ቀዳማይ እቲ ካልእ ዝወፅእ ዘሎ እንታይ ርክብ ወይ ከዓ እንታይ ንዝፅር ዝበልፅ ከዓ እንታይ ስምዒት ከም ዘሎ ክወፅሉ ይኽእል። እቲ ካልኣይ ስምዒት ክታልኣይ ትርጉም ናይ ስምዒት ግን ባህርያዊ ወይ ከዓ ባህላዊ ወይ ከዓ ስምዒታዊ ክኸውን ይኽእል። መሰረት ናይ መሰልል ምበሃር ካብ ምስ ቀዳማይ ስክንደይ ይርሕቕ ምስ ቀዳማይ ኩልሳዕ ምስ ቀዳማይ ነዛረ ምስ ቀዳማይ ክንደይ ርሕቕ እንዝብሉ ክምልሽ ከለና ብዛዕባ መሳልል ንዛረብ ከም ዘለና እዩ ዝርዳእኒ።
ብዙሕ እዋን ኣብ ዳህያት ወይ ድማ እቲ ዜማ ሙኑ ይኸውን ተረስዓ ይኸውን ምሳኻ እውን ናይ ሓድርን ኣይውዕልን ገለገለ ድማ ቅልጢፍካ ትሕዞም ምድሕሪኡ ግን ይጠፍኡኻ እንታይ እቲ ጠንቂ ናይ ከምዝኣመሰለ ስራሕ ናይ ዜማ እዚ ባህርያዊ ኣካይዳ ኮይኑ እዩ ዝረአየኒ ኣብ ድምፂ ዝተመሰረተ ኮይኑ እውን ኣይመስለንን በቲ ሓፈሻዊ ክብሎ ዝኽእል እዚ ናይቲ ሰብ ዲስፖዚሽን ክሳዕ ንደይ ካሰባ ተቐሪብካ ዘለካ ዜማ ናይ ፈረንጂ ድምፂ ዝለመደ እንድሪ ኮይኑ ዜማ ግእዝ ዝኮነ ሙሕፅር ኣብሎ ክብለካ ይግድት ኣብ ዜማ ግእዝ ዝፀንሐ ከዓ ዋቅቲ ናይ ፈረንጂ ቅርባ ሕፅር ኣብሎ ስለዚ እቲ ኣብ እምሮ ወዲ ሰብ ዘሎ መንፀፍ ባይታ ድሕሪ ባይታ ንሱ ዝተፈላለየ ስለ ዝኮነ እዩ ግን ዋላ ብ ሓንቲ ባይታ ኮንካ እውን ንነዊሕ ግዜ ክስምዖ ከለካ ትመንዎ እቲ ኣብ እምሮና ዘሎ ኣብቲ ናይ ምዝካርን ኣብቲ ናይ ምዝንጋዕን ዘሎ ናይ ኣእምሮ ነገር ኣብ ቁሩብ ድኻሚ ምፅእ ተደጋጋሚ ስለዝኮነ ድኻሚ ምፅእ እዚ ጠባይ ናይ ወዲ ሰብ እምበር ጠባይ ናይቲ ድምፂ ኣይኮነን ስለዚ ተመናዊ ዝኮነሉ ብምድጋም ክኮነ ይክእል ወይ ከዓ ኣፀቢኡ ደስ ዘብለና ዝነበረ ድምፂ ክንሰምዕ ከለና ንዓወሲድና ሓረይ ኣብ ሓዘን እዋን ድሕሪ ሰሚዐያ እስኪ ቀይራ ዝበሃል ኣዘራረባ መፅ ብሓፈሻ ግን እቲ ናይ ምርስዓ ዘሎ ናይ ኣእምሮ ኣቕሚ ክሳዕ ክንድኡ ማለት ፍልል ከም ዘለዎ ንምዝካር እዩ ኣብነት ሓደ ሓሳብ ንምሃብ መልእቲ ቆልዑት ንኣሽቶም ከሎ ሓንቲ ብሳሃብካዮም ድሕራ ቐልጢፎም ይመንዋ ናይ ድምፂ ትምህርቲ ስለ ዘለዎም ኣይኮነን እዚ ኣብ እምሮና ተሰሪቱ ዘሎ ድሕሪ ነዊሕ ግዜ ከዓ እስኪ ካብኡ ዝሓሸ ወይ ከዓ ካብኡ ዝፍልይ ዝበለ ንምውሳዲ ሓይሽ ዝብል ኣብ እምሮና ሓደ ተልእኮ ከም ዘሎ ወይ ከዓ ኣቕሚ ናይ እምሮና እዩ ተመናውን ወይ ከዓ ተፈታውን ቀፃልን ወይ ከዓ ክጅምር እውን ዝዕንቅዝን ኮይኑ ዝርከብ ዘሎ ስለዚ ኣብ ናይ ድምፂ ሓንቲ በደል የብሉን ኣብ ድምፂ ምናልባት ሕጂ ኣካላት ወዲ ሰብ እንዲ እቲ ህዋሳት እውን ኣገዳሲ ልዕሊ ኩሉ እዝኒ ምስ ሙዚቃ ዘለዎም ትእሳርታይ ንኣብነት ዝተፈለየ ፀገማት ክንምልከት እተኮይና ንኣብነት ሓደ ሰብ ናይ እዝኒ ጉድለት እንተልይዎ ወይቲ ምስማዕ ሓፀቢኡ ድኹም እንድሕሪ ኮይኑ ኣብቲ ድምፂ ዘለዎ ናቱ ተመክሮ የሸግር ቀልጢፎም ኣብ ደቂ ዕድሚ ሓሙሽተ ወይ ዓሰርተ ዝኾነ ይኹን ፀገም ናይ እዝኒ ዝረከቡ እቲ ደረት ናይ ቋንቋ ኮነ እቲ ናይ ድምፂ ኮነ ኣብኡ ተደሪቱ ዝፀንሕ ሞ ካብኡ ንድሓር እተን ዝለቐምዎ እንዳኣመ ክገልፁ ዝርከቡ እምበሪ እተን ድሕቀሰኢልና ዘማዕበልናየን ወይ ከነማዕበለን ንኽእል ግን ኣባትን ክበፅሑ ኣይክእሉ ስለዚ ሓደ ካብቲ ናይ ድምፂ ሃብቲ ከነባህለለሉ ዘኽእለና መስመር እዝኒ እዩ ስማዕናዮ ክንገብሮ ምንታይ ግእዝ ዜማ ግእዝ ዝኽእል ምንታይ ናይ ፕሮፌሽናል ዝኾነ ዘይክእል ሰሚዎ ስለ ዘይፍልጥ ኣእምሮ ኣይተቐርፀን ክገልፆም ከዓ ኣሸጋሪ እዩ ኣይከኣልን ናይ ደብ ኣሸጋሪ እዩ እዚ ኣእምሮና ንዕኹ ኣይተፀርበን ስለዚ ነቲ ለሚድዎ ዘሎ ጥራሕ ነቲ ዝሰምዖ ጥራሕ ንሱ ክደግም ይነብር እቲ ዘይፈልጦ ግን ኣብ ሰጋእታ ወይ ከዓ ትርጉም ንክረክበሉ ግዜ ዝወስዘሉ ኮይኑ ይርከብ ሓደ ናይ እዝን ነገር ቀንዲ እዩ ናይ እዝን ጥራሕ ኣይኮነን ናይ ኣእምሮ ኣሎ ናይ እምሮ ጥራሕ ዘይኮነ ናይ ዓይኒ ኣሎ ዓይኒ ጥራሕ ዘይኮነ ናይ ዋላ ብሙሉእ ኩሉ ሰሚዑ እውን ናይ ክፍልታት ኣካላትና ከም ናይ ሰንቡእ ምግጣር ኮነ እቶም ወይቲ ድምፂ ኣብ ውሽጢ ዘሎ እቲ ለይለይ ዝብል ንሱ ክኸውን ይኽእል ካል ነገራት ኣለዎ ኣብ ኣካላትና ንካቶም ኣቕኒና ፅቡቅ ድምፂ ክነምፅእ ዝሕግዙና ንሳቶም ኣብዝግድኡ ትድኻይ ከዓ ሃያእቲ ናይ ምግላፅና ዓሙ ከዓ እናተሓስየ ወይ ከዓ እናተጎደአ እናዝሓለ ዝክዘሉ ምክንያት ከም ዘለዉ እዩ ዝፍለጥ ቆርበትና ዓይንትና ክሳድና ንባዕሉ ብምሉእ ስለ ዝሕዞት ናይ ሳንዱቅ ድምፂ ኣብ ፍንጫና ዓይንና እውን ከይተረፈ ኣብ መፍጣር ናይ ድምፅታት እንታይ ግደለዎ እስከብ ዝርዝር ክንሪአ ዘ ብናተይ ርእቶ ንኣብነት ሓደ ሰብ ናይ ድሙ ድምፂ ብቐሊል ይኽእሎ ሓደ ናይ ዝብኢ ድምፂ ብቐሊል ይኽእሎ ስለ ዝሰምዖ ጥራሕ ዘይኮነ ሲት ሰነቱ ከዓ ንከምኡ ዝመስል ንከምፅኦ ነቲ ድምፂ ሲ ሓደ ቅርፂ ኣትሒዙ ልክዕ ናይ ድሙ ድዩ ናይ ሕጉስ ሰብ ድዩ ናይ ሕዙን ሰብ ድዩ ክገልፆ ዝኽእል ስለዚ ሃዋሳትና ነቲ ኣወፃፃ
ነቲ ደረጃ ድምፅን ድምፅን ምግላፅን ደረጃ ድምፅን ምግላፅን ከምኡ ውን ናይ ምትዕፃፍ ዓቕሚ ዘለዎም ነቲ ድምፂ ክወፅእ እከሎ ለውጢ ከም ዝረክብ ዝገብርዎ ናይ ክፍሊ ኣካላትና ዝውስንዎ እዩ። ንኣብነት ሰ ወይ ከዓ መ ንበል ንድሕሪ ከንፈርና ዘይኣሲርናየ የለን ክመፅእ ይኽእልን እዩ። ናይ ስነውያ ንብሎም ዘለዉ እዞም ኩሎም እዚኣቶም ኣብ ህዋሳትና ተቀሪፆም ብህዋሳትና ተቀሪፆም ኣብ ምውፃእቲ ድምፂ ሓደ ፍለክሽን ማለት ሓደ ንሓደ ዓይነት ቅርፂ ወይ መቐረት ድምፂ ንክወፅእ ዝሕግዝዎም ኣለዉና። ንሳቶም ከዓ ብኢቲ ንሳቶም ከዓ ድምፂ ባንትን ተልክዕ ድምፂ ንክውፅእ ክንሕግዘና ዝኽእል ሓደ መጋበር እዩ። ብምንታይ ዝተፈላለዩ ሕጂ ናብነት ሓ ንብል ዘይክእልዎ ሰባት ኣለዉ እቲ ናይ ድምፂ ወይ ንፈረንጂ ቀበልዎ ብሎም ሙሉእ ዓመት ወቕሳ ክነብሩ እዮም እየ። ስለዚ ነቲ ኣካላትካ ነተን ስኻት ድልየን ዘለካ ድምፂ ወይ ዓይነት ድምፂ ንምውፃእ እሱ ወሳኒ እዩ። ኣብ ጎረናን ኣብ ካልእ ቦታ ዘለውን ነታ ደለናያ ዓይነት ድምፂ ንዓን ምፍላይ ዝሕጉዝካ ክትረክብ ኣለካ ሎም ደለካ ፅቡቅ መሳርያ ሙዚቃ ኣብ ምውፃእ ዳያት ርዱኢ እዩ ትስርሑ እንጂ ብዙሕ እዋን እውን ኣብዛ መፅሓፍኩም እዛ ምልክታትን መምርሕን ፅዋቐና ትብል መፅሓፍኩም ውን ብዝርዝር ቀሪቡ ኣሎ። ኣብኡ እቲ ፍሉይ ነገር ብቋንቋ ትግርኛ እዩ ተሰናዲኡ ዘሎ ብምሉኡ ዳርጋ እቲ ብጥልያን ዝፈልጥ ሙዚቃን እንግሊዝኛ ዝፈልጥ ሙዚቃን በትናቱ ዝያዳ እቲ ብትግርኛ ዝዛረብ ተኮይኑ ብከምኡ ክርድኦ ቅልል ዝበለ እዩ። ኣብኡ እውን ብዙሕ ነገራት ኣሎ። እዛ መፅሓፍ እዚኣ ዳርጋ ክንደይ ዓመት ገይራ ኣላ እሞ ኣብ ሰማዕቲ ናይቲ ሙዚቃ ወይ ድማ ተፃወቲ ክመራመሩን ዝደልዩ ሰባት ዝተዋህባ መልሰ ግብሪ እንታይ ኣሎ? ብናተይ ርዴት ነዊሕ ግዜ ዝፃዕርኩሉ እዩ። ምናልባት ቅድማ ብለውፅያ እንተዝኸውን ከምዚ ኢላ ፅሑፍ ኢላ ክትወፅኦ ናይ ምክኣለትን ናይ ምውካስ ዓሚ እውን ብኢንተርነት ኮነ ምስ ኣወፃኢ ዘለዉ ሰባት ብቋንቋም ከይተረፈ ከምዚ ክሩ እንታይ እንታይ ዝበሃል ውከሳውን ዝግበርኩሉ እዩ። ሳላ ነዊሕ ግዜ ዝወሰደ ግን ኣርባዕተ ዓመት እንተወደትለይ ማለት ኣብ ሓደ ደረጃ በፂሓላ ሕጂ እውን ምምህያስ ዝገብረላ ይክሳኣንን ኣብ መደብ ናይ ሙዚቃ ኣደባባይ ዘሎ ኣብ ሃገርና ብኸመይ ዓይኒ ይርእዋ ንዝብሉ ንሳቶም መልሲ ክህብዎ ይኽእሉ። ብናተይ ግን ኣብዚ ኣገጋላ ኢሎም ንክነግሩኒ እየ ብዝተካለ መጠን በብሓደ ዝሃብኩም ኣለዉ ዝገዝእዎ እውን ኣለዉ። ሕጂ ካብኣቶም ሓደ መልሲ ፅበ ከም መጠን ናይ ሓባር ሃብቲ ብምዃን እዚኣ ከዓ ተፃሒፋ እንተዘይትኸውን ከዓ ኣብ ብላይ ወረቀት ጌርካ ንወኸሳልካ ክሰድድ እውን ኣሸጋሪ እዩ። እቲ ወረቀት ክጠፍእ ይኽእል እቲ ሰብ ኣይጥዕሞን ወይ መግሻ ኣሎ ወይ ካልእ ህፁፅ ነገራት ይህልዎ እዚ ነገራት እዚ ምእንቲ ከይፍጠር ኢለ ኣብ ሓደ ፅሑፍ ስለ ዘንበርክዋ ንዓ ተወቂሶም ኣብዝለዮም እዋን እዚኣ ከምዚኣ እንተ ትበሃል ባይ ሓይሽ ኢሎም ክዛረቡ ዕድል ሂበሎ ሓደ ሓደ ወላ ብእንግሊዝ ኮነ ብታኣሽቢ ኮነ እንታይ እንታይ ሓይሽ ኢሎም ተዛረቡ ንለዉ። ኣብቲ መወዳእታ ግን ኣነ ዝረእኽዎ ነቲ ሒዞሞ ዝነበሩ ናይ እንግሊዝ ዓቕሚ ብዝያዳ ወይ ከዓ ንክቅፅሉ ንሱ ዝያዳ ሲሒብዎም ኣብቲ ናይ ሓበሻ ዘሎ ብዙሕ ነገራት ኣብ ናይ መሳርሒ ጥበብ እንተረኣናዮ ወይ ዳስ እንተረኣናዮ ነቲ ናይ ፈረንጂ ጥራሕ ዝቕፅሉ ከም ዘለዉ እዩ ተነጊርኒ ከዓ እዩ። ኣብ ናይ ማኪና ዘሎ ኣስማት ብትግርኛ ገርና ምስማዕ ምስ ኣናሽዑ እቲ ናይ ድምፂ ከዓ ከምኡ ክኸውን ዝብል ሓሳባት ሂቦም ንውን ነይሮም። እንተኾነ ግን ኣነ ኣይተቐበልኩዋን ዘይተቐበልኩዋ ምክንያት ከዓ ሰብ ምዃኑ እከለ ምዃኑ እከለ ስሙ ዝበሃል ዝኾነ ይኹን ዝበሃል ስም ለጠፍ እዩ። ድምፂ ግን ታቐንድን መሰረታውን ስለ ዝኾነት ንዓ ዝኸውን ሙሉእ ድኻም ክነወፍየላ ጉቡእ እዩ ዝብል እዩ። ሕጂ ንሳቶም እቶም ናብ ሙዚቃ ዘለዉ ሰባት ምናልባት ሆሆ ኢሎም ዘካ እዚኣ ካልእ የለኒ ኢሎም ክዛረቡ ባህርያዊ ነገር እዩ ቀሲልካ እዩ። ንሳቶም ከዓ ኣብቲ ደረጃ ዘነበፅሑ እውን ኣገዳሲ እዩ ፅሞናን ስታይ ንድልዮም እዩ። ኣንባዕለ 40 ዓመት ካብ ዝጅምር 43 ዓመት ኮይኑ ንዓይ እውን ግዜ ዝውሰ ዘለ እዩ። ስለዚ ብክልተ ዓመት ወድዎ ንምባል ፅቡቅ ኣይኮነን ካብ ትሕተም ደርሆ 9 ዓመት ኮይኑ ኣሎ።
ዝተሻተ ዓመት ከዓ ካልኦት ብዝበሉኒ ሓሳብ ናይ ዩኒቨርሲቲ ለቨል ምስ ገበርና መቐባት እዚ ምኡ ዝበለ ስለ ዝኾነ የድለ ዝበል ሓሳብኩም ዝሃቡን ይፈልጥ ኣብናተይ ርእቶ ግን ኣብ ሓደ መዳያት ከም ዝፈትሽክዎ ብዛዕባ ሙዚቃ ትምህርቲ እንድሕሪ ክወሃብ ኮይኑ ብዛዕባ እቶም ኤለመንት ኦፍ ሚዚክ ኢና ክንዛረብ ዘለና ብዛዕባ ኬሚስትሪ እንድሪ ኮይኑ እቶም ኤለመንት ኢና ንዛርብ እምበሪ ሕጂ ኣነ ብናተይ ርእቶ እተን መሰረት ናይ ድምፂ ዝበሃላ እተን ሸውዓተ እየ እዘን ሸውዓተ እዚኣቶን ስምን መግለፂ ንድሕዘይብናዮም እታ ላዕላይ ታታይ እናበልካ ገና ኣብ ርጉፅ ዳሽሙ መደብ ክንበፅሕ ስለዘይንኽእል ነዚኣተን ረቑሒ ሂብና ካብቲ ዘለ ውን ንድሕሪ ክነመሓሸ ኮይና ብሓንሳብ ኮይና ዘይንገብሮ ምክንያት የለን ስለዚ ቋንቋና ተፈልዩ ፊደልና ተፈልዩ ኣብ ሙሉእ ዓለም ናይ በልና ቅርፂ ሒዝና ስለ ዘለና ኣብ ከምዝመሰለ ጥበብ ነቶም ዓበይቲ ድቃውንቲ ቅድሚ ሕጂ ኣብ ናይ ሙዚቃ ዘለዎም ሃብቲ ናይ ዓዲ ማለት እየ ናይ ፈረንጂ ሃብቲ ዘለዎም ክብዝናታ ዘይኮነት ኣብቲ ዓዲስ ኣሎ እዩ ዋጥ ኣሎ መሰቆ ዝወቅዕ ኣሎ ብዝተፈላለዮም እዚኣቶም ሓዋ ፀቢዒካስ እተን ክፍልታት ኣካላት እንታይ ትብሎንትና ስማት እንታይ ትብሎንትና ከመስል ትልሄት እንታይ ትብሎም ኢልና ክረኽቦ ንኽእል ብዙሕ ኣውዲት ክፉት ንከሎ ኣብ ናይ ፈረንጂ ጥራሕ መጉያሲ ነትናትና ዘይምርሳዕ ሓደ ካብቲ ክንዝጉዕ ዘይብልና እዩ ስለዚ ቀልጢፎም ማለት ኣብቲ ናይ ሓበሻ ገላልፃ እተዘይበፅሕና ጉዕዞ ምናልባት ይበፅሐን ክኸውን እዩ ራይ እሞ ኣብ ብርሃነ መስቀል መወዳእታ ቀፃሊ ብፃዕሪ ቀፃሊ ኣብ ስራሕ ምርምር ኢኹም ዘለኹም ኣብ ቀረባ መፃኢ ካባኹ እንታይ ክንፅበ ኢና እዚ ቀሊል እዩ እሞ ነፋሪት ቀርበለ ተመላሕቲ ከምፃልካ መኪና ገዛለ ዝኾነ ዮም ቦታ ወፅሓካ እንዲዩ እ ኣነ ብናተይ ርድኤት ናይ ዜማ ግእዚ ኣውራ ዘገድሰን ዘሎ ምክንያቱ እቲ ናይ ሓበሻ ዘሎ እቲ ናይ ሙዚቀኛታት ዘሎ ዝኣክል ሃብቲ ኣሎ ዩ ዓዲ ካብኡ ንላዕሊ ክፅበን ናይ ትፅበን ንሱ ዓሙናይቲ ዓዲ እዩ ዝውስኖ ብናተይ ርድኤት ግን ክሳብ ሕጂ ኣብ ድንቁርና ተሪፋ ዘላ ማለት ብናይ ሰብ ኣገላልፃ ናይ ቴክኒካዊ ኣገላልፃ ተሪፋ ዘላ ዜማ ግእዚ እያ እዚኣ ከዓ ብዙሓት ኣይተገደስናላን ካብኣይ ጀሚርኩም ክሳብ ሕጂ እውን መወዳእታ እዚኣ ወስኒ ኢለን ህዝቢ ከቕርቦ ዝኽእል ፅሑፍ ገና ይበፅሐኩም ንባዕለ እዩ እጂ ታናተይ ርድኤት ታናተይ ዕላማ ነዛ ዜማና ኣብ ስሩት ዝኾነ ስሩዕ ዝኾነ ደረጃ ንኸብፅሓ ሓደ ስጉምቲ ክገብር ኣብ ቀረባ ዝብል ቀረባ እዩቲ ዘረባ ብናተይ ግን ንዑ ዝኸውን መፅናዕቲ በቲ ኣንቶ ዝበልክዎ ናይ ፊዚክስ በቲ ኣንቶ ዝበልክዎ ናይ ሚዚክ ነዚኣቶም ክሕግዙ ዝኽእሉ ሶፍትዌር ኣለዉ ሶፍትዌር ኣቶም ተጠቒመ ኣብ ሓደ ውፅኢት ዝበፅሕክዎ ኣሎ ሕጂ ነተን ቀንዲ ናይ ግእዝና መፍትሒ እተን ዓንትዎ ዝብልናየን መሳልል የነ ስኬል የነ ንግእዝ ዕዝል ዓራራይ ሃገርና ኣብ ዕሉል ደረጃ ኣብፅሕሞ ዘለዉ ሓሳስ ኣይኮነን ንዓቶም ፍሉጥ እዩ ንዓታተን ከምዚአን ዝኸዳ ዘለዋ ኢለ ንዓታተን ዝኸውን ስርዓት ወይ ከዓ መሳልል ሒዘ ንሳተን ኣብ ዝወዳእክዎ እዋን ኣብ ቀረባ ግምት ኣለኒ ዜማና ንምሉእ ወዲ ዓድን ዘይወዲ ዓድን ወዲ 15 ዓመት ንድሕ ዝወቅዕ ኮይኑ ፒያኖ ዜማ ግእዝ ክወቅዕ ይኽእል እዩ ክደግሞ ይኽእል እዩ ንዝብል ማለት ፈኸራ ንበፅሕ ንኽእለሉ ደረጃ እዩ መተን መሳርሒ ሰለስተ ዝኾና ሓደ እቲ ናይ ሶፍትዌር ሃብቲ ማዓልቲ ማለት ዓመት ዓመት ይቕየር ሰብ ዘሎ ንዑ ሓደ ሓገዝ ድልየኒ ብዛዕባ እዚ ናይ ኮዲን ሲስተም ከፅንዑ ዝኽእሉ ወይ ከዓ ክመርምሩ ዝኽእሉ ሰባት ተዝረክቡን ነቲ ኣነ ፅሒፍዮ ዘለኹ ናይ ዕስራ ገፅ ዝኸውን ኮድ ኣሕፅር ኣቢሎም በዚ ሓይሽሎም ክዛርቡ ዝኽእሉ ክእርሙኒ ዝኽእሉ ሰባት ኣይፅልአን ኣብ መወዳእታ ግን ወፂአን እዚኣተን ኣብ ሕትመት በፂሐን እዚኣ ያታ ኣነ ዝበፃሕክዋ ዓቕሙ ዘለዉ ከዓ ካብኣት ንላዕሊ ክገብር ዝኽእል እንተኮይኑ ሃየ ዓቕሚኹም ኣወፍዩን ዝብል እዩ ስለዚ መዓልትን ሰዓትን ክህብ ኣይደለን ግን ናይ ወርሓት ገምጋም ናይ ወርሓት ምናልባት ናይ ትምህርቲ ጉዳይ እውን ንፅፋፍ ዝኸውን ድሕ ተረኺቡ ኣብ ሓፂር ግዜ ካብ ዓደ ዓመት ዘይውሕድ ግምት ኣለኒ ግን ከም ስምጥን ክነውሑ ክልክሓፅር ይኽእል ማዓወትኩም ንምነት ስራሕ ኣብ ተካኣት ወለዶ ክበፅሕ ድማ ሰብ ሙሉእ ተስፋ ኢና
سلتي مقولو الحبري تخم عزيزي مسكنوكم كالي وان بسافحة خن رهب كا تسفا قبر نرومي بسم تخطاتلتي مسكنوكم يا نيلي يرحم الله يرحم الله زي خبركم تخطاتلتنا مس أبا برهان مسكال ماتيوس بزعبا موزيكا دهياتن زي ما تنزم الكزا كارني على البزنزازن كملون بخالة حسوخن رغبنا نمكتالكم عزيزي مسكن بروكنا